صمد سراوت غايز التغيير كل عائلة تحكي لوجستيكس ولو نداد ولو قلب ولو خالي ولو أب معروفة نفرتي بحر دار كل محزي ترى زيت فلت عباي نفاريت إمريتس كمستر آيات مثلتات ساتلايت عرقاقيت منغستي إثيوبيا ناب منغستي إرترا ناب بريزيدنت إسياس أفورقي لؤخ يسدد اللو هذا نقرد ما نحسب تصمدوا بعلو تصمدوا فريسوس تفترين سلام فتواتن كبرات تخاتل تلومون كم تلوم دوز محرام دي حدشتن وانا ونور حاوريتاتات حاورنا خنكاتاتل نواخم حيزالكم مصيالله انا قريمي يقول نزي channel زي مبزحتكم سبسكرايب دغوركم هم تريزال لهمنا سبسكرايب مقار نزي channel زي بيتسب مخان تقوليكم نزي فيديو زخعه لايك مقار جمروا سناي مكتتال تمالي حفتخاز دفارت مالي ولدخا سقتنا تمالي نبرتك حفتخاز ودمه قدامات كاز دحسسه دفارت محبراو توفيتك زنا عسل مورال كازنو قتل صلاي او حدا اوان كن نايصم دا اكل كون حدا ነገር ድማ نحسب تصمدو بعلو صمدو فريسوس تفتراي صرته غار صمدو فريسو نتغارو كو حاس توحيلو زتاقد صمدو اي اب مقابر صمدو استمسرته صمدو اي كالاي كتتصامدون كتدلللك كتصامد سلازلك اصلا كتصامد معناته هون زشي سلازلك اخو تعدك تقراي بزحات براند زونن عدي بزح براند يزلو حزب تقراي معلو ابي براند مغنياتهم امفراق افريقيا جيوغرافيكالي امچو هناتا ديلنا هلو ግን نوح زمن اكزيست زغبره حزبي بارنت ፍጹም ዘይተአናገደ ህዝቢ حزب عم تجرشوا بعثرتها قطر عدتها زوان فسيسا تمكرا بديو محبر سواوي غعزو زقصله حزبي زي برانديو امسرا افريقيا ولا علم براند زي براندي زيريو كابزو تقراي حزب تقراي يلين زي كحبر يخل زي كصمد يخل تاكرك كصمد سبت زي وتد انت وين تبراي تلقى لفتي مسودات كلا انت تقراي تغادا لاينت عد تغادا لاينت عد قرصنينت عد متكلاونت تقراي ازيوم تعامينو كتغورو اميلي تسامينو كتصامت خوي كالي تقراي عد تديف بعل براند ازي أبدأ كهينام صار TDF أنت قالسو propaganda أنت تقول تلو كتعلم تلو TDF فحيل إذا حدر تعتقون بدور زملو قوي مثلا بس أنتم كم يكون أنت TDF نهيز بتقرأي تمثالي هيز بتقرأي كتحف كم ذي كله TDF كسعة زمان حيل يكون كم تزغون ما أزوان زفسس قليل تتوكسوا وقوي قنا أزوان كو إفش كافتنا يكونات لوجيك وتعقو يتوق فليز ملاينيو نقرقن دو because نهيزب تقرأي تقصلاي محوراو سيتنا هيزب تقرأي محوراو مستقابل هيزب تقرأي زترد حيل سلازي براند سلازلنا مصما دبعلو زطيقوتنا كان سلنا مالئنا تروق حسلنا مالئنا صمدو نحسب زلنا صمدو زغبر زلنا زين متنتن هونيرنا مانن مسانا خصم متخل يلن تحل منغستي إثيوبيا ناب منغستي إرترا ناب بريزيدنت إسياس أفورقي لؤخ يسدد اللو يبحالالو مسرتو ازي لؤخ ازي نايطعنا ديو كبل زخئلي مغنياتو دحر ازو كلو كنوحطكم كنطحلكم 130 مليون ب2 مليون انابلكا زتغبره فقران دانكيران وايلان دحر ازو كلو بتغرينيا ناي مفررح قاله محتت نمنتاي كونخون نزي كمز زغبره باي ذا واي قدم حجي ا بارلاما بستفلالي ناي بلصغنا ودب اخيبا ابي احمد كمزي اسرائيل تغبرو زلا كنغبرينا زبل حد انفت زلوو نجر تزاريب كمز نبر ذكر سلازي زوم لومي
ንመንግስቲ ኢትዮጵያ ወኪሎም ናብ መንግስቲ ኤርትራ ተላኢኹም ዝባሃሉ ዘለው ሰባት መንግስቲ ኤርትራ ከጥንቀቀሎም ኣለዎም ዝብል ብውሽጢ ሓደ መሴጅ ሰዲድ ለይሰብ ስለዚህ ናይ በሐቂ ምናልባት ውን እዞም ሰባት እዚአቶም ንመንግስቲ ኢትዮጵያ ወኪሎም ምስ ፕሬዝዳንት ኢሳያስ ናብ ኤርትራ ከይዶም ዝዛረርቡ እንተዳኣ ኮይኑ ምናልባት በቲ ዘሎ ቴክኖሎጂ ኢሳያስ አበይ ቦታ ከም ዝርከብን ኢሳያስን ንምርካብን ከም ዝኾነ እዩ ዝሕበር ዘሎሞ ጥንቅቅ ምባል ግን ጽቡቅ እዩ ኢሉ ብውሽጢ መሴጅ ሰዲድ ለይ ትብላዕ ዘረባያ ትጥቀም አይትጥቀም ምዝራብ ግን እንታይ ሞ ካልእ እኳ ክንዛረብና ወዓልና ኢለ እዚ ዛረባ ዘለዎ ሰላም አምላክ ምስኩልና ይኹን ጽሙደ ሰራዊት ትግራይ ዝዕጥቕ እዩ ኩሉ ዓይነት ዕጥቂ ሎጂስቲክስ ወልዎ ነዳዲ ወልዎ ቀለብ በልዎ ካልእ ወልዎ ጽሙዶ ጥራሕ እንታይ ኮነስ ልዕሊ ኩሉ ህዝቢ ትግራይ ሃገር ኩሉ ከምዚ ኢለ ይነብር ወይ ከዓ ንኡ ትኸውን ኢትዮጵያ ክፈጥር እዩ ንኡ ዘይትኸውን ኢትዮጵያ እንተኮይና ከዓ ንኡ ትፈጥር ንኡ ትኸውን ትግራይ ትፈጥር ልላውነት ክውዕስ እዩ ንዚ ዝገብር ኩሉ ነገር ይግበረና ሕድሕደን ደቂቃ ሰከንድን ስለተጠቕማና ኢና ንሕና እውን ትውዕል ብርተርያ እንጥቀመሉ ዘለና እምበር ብውዕል ብርተርያ ቃል ኪዳን ኣሲርና ብኑ እናተፋዕና ከይደ ይኮነን ዘስግብ ነገር የለን እንታይ ግን ንልምን ዝጎደና ከይህሉ ግዜ ከየምልጥ እቲ ጽሙዶ ብስቃእ ዝርይዎ ዓድታት ከይህሉ ንሰላምን ንዓርሰ ምክልኻልን ጥራሕ ከም ዝኾነ ክነርድእ ናይ ዲፕሎማሲ ስራሕ ክስራሕ ምስ ግዜ ዋጋ ግዜ ክርዳእ ልዕሊ ኩሉ ከዓ ሕዚ እውን ተስፋ ዘይቆረፁ ጽንፋፍ ወዲ ጽንፋፍ ናይ ብልጽግናው ዝየለው ገሊኦም መንግስትነት ተቆጣጠሩ ገሊኦም ቢሮ ዝኣተው ገሊኦም ከዓ በቦቱ ተሰግሰጉ እኔው ብልጽግና ኣቀባብላ ክገብሩ ኣብዚ ሕፍር ታሪኽኩም እኔኹም ናብ ቦታኹም ተመለሱ ልዕልና ሓጊ ይከበር ይተሓተቱ እዚ ትግራይ ኣይመክት ሰይበሃል ነውሩ እዩ የኽብ ዝደሊ የቐኒለይ ክብረት ኣብ መዕርፎ ነፈርቲ ባህር ዳር ቅድሚ ሕዚ ተረኣያ ዘይትፈልጥ ዓባይ ነፋሪት ኤምሬትስ ከም ዝተረኣየት ምስልታት ሳተላይት ኣረጋጊጾም ኣብ ክልል ኣምሓራ መዕርፎ ነፈርቲ ባህር ዳር ዘይተለመደን ዘጠራጥርን ንጥፈታት ይቕፅል ከም ዘሎ ዝሕብሩ እቶም ምስልታት ሳተላይት ካብዚኦም ድማ ብመጠና ዓባይ ነፋሪት ሕቡራት ዓረብ ኤምሬትስ ምርኣያ ሓደ እዩ እታ ወተሃደራዊት ናይ ጽዕነት ነፋሪት 50 ሜትሮ ንውሓት ከም ዘለዋ ዝሕብሩ ነቲ ምስሊ ሳተላይት ተወኪሶም ዝወፁ ሓበሬታታት ካብ ኤምሬትስ ኣልኣይን ተበጊሳ ናብ ኢትዮጵያ ዝኣተወት ከም ዝኾነት እዮም ዝሕብሩ መረዳታታት ከም ዝገለጽዎ መንግስቲ ኢትዮጵያ መዕርፎ ነፈርቲ ባህር ዳር ጎንደርን ሰመራን ነቲ ኣብ ትግራይን ኤርትራን ክኸፍቶን ዝሓስቦ ዘሎ ወራር ከም መዕረዲ ነፈርቲ እናተጠቐመሉ እዩ ዝርከብ ቅድሚ ሕዚ ኣብ መዕርፎ ነፈርቲ ሃረር ሜዳን ቦሌን ዝዓርፋ ዝነበራ ናይ ጽዕነት ነፈርቲ ካብ ቀረባ እዋን ነዘ ናብ ባህር ዳር ብምምራሕ በተደጋጋሚ እናዓረፋ ከም ዝርከባ ምጽብጻብና ዝዝከር እዩ እተን ነፈርቲ ብቐንዱ ኣጽዋር ጻዕና ከም ዝኾና ዝሕብሩ እቶም ምስልታት ሳተላይት ገሊአን ብቐጥታ ካብ ሕቡራት ዓረብ ኤምሬት ዝብገሳ ገሊአን ድማ ኣብ ሶማሊላንድ ዓሪፈን ዳግም ናብ ባህር ዳር ዘምርሓየን ብመሰረት እዚ ድማ ኣብ ጎንደር ባህር ዳርን ሰመራን ንሰብ ኣልቦ ነፈርቲ ድሮናት ሓዊሱ ተዋጋእቲ ነፈርቲ ከም ዝርከባ እቶም ብዓለም ለኸ ትካላት ዝወፁ ዘለዉ ምስልታት ሳተላይት የመልክቱ ሰለስቲኦም መዕርፎ ነፈርቲ ዝተሓረዩሉ ምክንያት ድማ ብፍላይ ኣብ ትግራይን ኤርትራን ዝካየድ ወራር ካብ ቀረባና ተበገሳ መጥቃዕቲ ፈጺመን ንምምላስ ክኸውን ከም ዝኽእል ይሕብሩ መንግስቲ ኢትዮጵያ ካብ ዝሓልፉ 2 ወርሒ ጀሚሩ ሰራዊቱን ድሩዓት ኣጽዋርን ካብ መላእቲ ሃገር ናብ ትግራይ ብምጽጉዑ ከቢቡ ዝርከብ እንትትከውን ብምዕራብን ቡሬን ድማ ምስ ሰራዊት ኤርትራ ተፋጢጡ ከም ዝርከብ ይዝግለጽ ብልጽግና እምበኣር ፈለማ ንትግራይ ጨፍሊቁ ናብ ኤርትራ ንምምራሕ ወሲኑ ዝወደእ እኳ እንተኾነ ክሳብ ሕዚ ናብ ትግበራ ዘይኣተወሉ ምክንያት ድማ ግዜን ኩነታትን ይመርጽ ከም ዘሎ እዩ ፈለጥቲ ውሽጢ ዝሕብሩ እቲ ስርዓት ንማእኸላይ ምብራቕ ሓዊሱ ዓለም ኣብ ቅሉላ ኣብ ትርከበሉ ኣብዚ ሕዚ እዋን ኣብ ልዕሊ ትግራይ ወራር ንምፍጻም እዋን ኢሉ ደምዲሙ እኳ እንተነበረ ሰራዊቱ ናብ ትግራይ ድሕሪ ምጓዓዙ ኣብ ክልላት ኦሮሚያን ኣምሓራን ዝተፈጠረ ናይ ጸጥታ ጸገም በቲ ዝሓሰቦ መደብ ክጓዓዝ ከም ዘይከኣለ ክግለጽ ጸኒሑ እዩ ከምኡውን ኣብ ሰሜናውያን ተፈጢሩ ዘሎ ምሕዝነት ብልጽግና ሃላኢሉ ናብ ወራር ንኸይኣቱ ከም ዝገበረ ይግለጽ ቅድሚ 5 ዓመት ኣብ ልዕሊ ትግራይ ወራር ጀኖሳይድ እንትእወጅ ዝነበረ ደገፍ ውሽጢ ዓድን ባዕዳውያንን ሎሚ ዘይምህላው ድማ ካሊእ ግዜ ንኽዕድግን 2 ግዜ ንኽሓስብን ይገብሩ ከም ዘለውን ካብ ፍልፍላ ዝተረኸበ ሓበሬታ የመልክት ኣብ መንጎ ፖለቲከኛታት ብልጽግና ኦሮሞ ከይተረፈ እዚ ዘይንስዕሮ ኩናት እዩ እቲ ሓደጋ ናብ ባዕልና
ንሕና እዩ ዝምለስ ዘሎ ዝብል ኣፈላላይ ምፍጣሮም ካሊእ ምክንያት ከም ዝኾነ ኣብ ናይ ትማሊ ዜናና ምፅብፃብና ይፍለጥ በቲ በለበቲ ድሕሪ ዋዕላ ሕብረት ኣፍሪካ ንክጅምሮ ሓሲብዎ ዝነበረ ወራር ክሳብ ሕዚ ዘናውሖ ብልፅግና ሕዚ እውን ሰራዊትን ኣፅዋርን ናብ ሰሜን ካብ ምጓዓዝ ግና ዓደይ ወዓለን ብቐጥታ ወራር ካብ ምፍፃም ድማ ንትግራይ ብኩሉ ከቢቡ ህዝቢ ትግራይ ብሰላሕታ ንክፀንት ይገብረሎም ሕዚ ወርሓዊ በጀት የለን ማህያ ሰራሕተኛታት መንግስቲ ተቋሪፁ ነዳዲ ኣየኣቱን ኣፋውስ ናውቲ ሕክምና ከልኪሉ ባንክታት ዓፂሙ ህዝቢ ትግራይ ካብቲ እዋን መኸተ ዝነበረ ዘይሕይሽ ናብራ ይደፍእ ከም ዘሎ ዝፍለጥ እዩ